سلام زخبركم سمعتن تخاطرتن ده إيرترا عبزز اللخمو سلام كسانتنا تمننا استراتيجيكاوي شركنة إيرتران أمريكان زول صحف بيزنالكم قريبنا لنا كتكاتاتولنا نعدم استراتيجيكاوي شركنة إيرتران أمريكان كابشعين شعاتميتن 4 جميرو زمدنا إيرتران أمريكان بسنكي استراتيجيكاوي جيوبوليتيكاوي روحاتات كي بحري وترو بوليتيكاون قطباونا رستخوينو صنيحون يقصلنا الله اتلعلش حن 300 كيلومتر زرقاح قماقم بحري إيرتران واشنطن قندن وسانيتن مشارختي إيرترا يقبرا أبزق النازي أول سري جورنال زواتي زمدنا أمريكان إيرتران ناي محداث تبقوصخا كابزا حالفوق عزو تماهيركان نتنصلو بشركنات نمتكا زي سجر مرج أمخانو زمالكتي لومي بوليتيكاوي أنتن تعبيتن نقول نقديفكان نلوحلاونت إيرترا بزغبرن نربحا حزبتات بزقدمن نايسرح منفس من قصاص جزيو سلام مسرتاوي عند بلصقنا سلازخونه مرجع زي كونس يصنح لي زي بحال قديتاي سلازخونه كلتيوم منغستات نزي أقاطعم زي بعبل بونان طبابن كتقوملو واني اتصحف زخاء نتاريخاوي زمدن أمريكان إيرتران بزرزر كتنتنوي تاريخ زمدن إيرتران أمريكان كل العالم كله وطرو اتياب شنشا عتميدن 50 كلتن نمسر صوصاني زبي إيرترا رقيتو نستراتيجيكاوي ربح أمريكا قبل مس إيثوبيا بفيدريشن زقورني ناي جون فوستر دالاس زي فتحو قال أبقر معيني إيرتراويان يسأل أتي استراتيجيكاوي جيغا نلعي 5 عامتات زغط صلي كويناتن سقاين إيرتراويان مسرت زنصفي أمريكا أبتو أنتي نمعسكر كأنيو نمعك أب كتبل نفتحو حطوز بإيرترا رقيس أطيا إذا زغر زغا أبو أمرو إيرتراويان حضور طرطار مفتقرو زغر ما يكونن يخون مبر أبو حلوف تاريخ تقرين كمنبر نمسعي ولدتات هيقلقلني تاريخ كها نتمرت العنبر وأمرو خان إذا أقر خان زأسر قسلي كون يقولون فوستر دالاس أبتو أنتي كم مراحي قديات وطعي أمريكا متن نربحها هاقرو ترايريوم وطوم لو مزلو مراحة أمريكا خان نتزحل في جيغاتات تفلوطو هيبوم كرمو يكبا إيرتراون بوغانا نز تاريخ زي كم مستنصلو كتقمول يبلان علم تغييرها وتزعو كيناتون نبكعيو حجزلو جيوبوليتيكاوي خونتات حدش أقراربان ورصوص طببن زحتتيو نحمس عامتات تزرقت صلئي لومي بدبلوماسياوي بالحات حكم الله تاريخ ندالاس كم زي فتحو مراحك زكروي إيرتراويان جن كابت سمعيتو أصلو سيوم نقدميت كتموتو لهم السلام المفتار كا قرمو كله كاب حلو فكيم حرمو صعيد اللي أمريكا بس مرازنا برام عسر كأنيو نعسر تتات عمتات أما كلاي مراقنا أفريقان وصاني نايسليا مأكل كوينو أقل جلواي إذا معسكر زي أسمرا مس عالم لخوي تكنولوجين بهلن زت أساس ركوان تنبرا بوليتيكاوي واقو أجن كبير يرو أمريكا نتم عسكر نمحلا وكتبل نسرعة هاي السلاسي كلن تناوي وتهدروا حاجز من بهاب بزك على تخلخيلات الليا اتيا بس مرة زنبري نايريديون مرة خبيتات انبعات واشنطن أبتو زحول كينات حبت قبل التاقوان تهبا إيرتراويان جن نزم عسكر زين كم ملكت وزعان قداماوي متقتاون يمزريو يخون مبر اتم عسكر أب 7 مستعطون أمريكان إثيوبيا كم حنت ملافن قد كملان كلا نفتحوا قالسي إيرتراويان دو إساطيع إذا تاريخ زخان إيرتراويان رأسهم ركوسا زبل متكل حزوم أب هزبهم من عقم من تمركيسهم نناتناتهم كبير مسوعتي نكخفلو دري خواني لومون انتخونا إيرتران نزخونا قدام وقت تهدرهم عسكر بطرت عليك تيقوم فتانا كابزي تاريخ زيزن عليه كخوني خالي سلام مالت جن قدن وتهدروا معسكر مهم مالت هيكون قطباوي متحجزن دبلوماسياوي مسمعن
ካብ ወተሃደራዊ ኪዳን ላዕሊ ኣገዳሲ معسكر ቃኘው ሎሚ ናይ ታሪክ ሙዚየም ጥራይ ኮይኑ ክተርፍ ኣሎ ካብቲ ታሪክ ተማሂርካ ሕጂ ንሰላም ዘገልግል ዲፕሎማሲያዊ معسكر ምህናጽ የድሊ ዋሽንግተን ኤርትራ ከም ሓንቲ ልዕላዊት ሃገር ክትርኢ ኣይግባእ ኤርትራውን ኣሜሪካ ከም ጸላኢትን ተጸባይትን ምርኣይ ከተቋርጽ ኣለዋ ኣሜሪካን ኢትዮጵያ ብዕጥቅን ዋትን ብምድጋፍ ነቓልሲ ኤርትራውያን ክትዕምጽጽ እኳ እንተፈተነት ህዝቢ ኤርትራ ን30 ዓመታት ብዘካየዶ ብረታዊ ቃልሲ ብዘይ ዝኾነ ናይ ኣሜሪካ ደገፍ ተዓዊቱ በአንጻሩ ዝተመክሮ እዚ ንኤርትራውያን ኣብ ልዕሊ ዓበይቲ ሓይልታት እምነት ከምስኑ ገይርዎን እዩ ዓለም ለኻዊ ዲፕሎማሲ ንፍትሒ ዘይኮነስ ንረብሓ ጥራይ ከም ዝሰርሕ ኣረጋጊጾም እዮም ይኹን እምበር ኣብ 1991 ንኤርትራ ናጽነታ ምስ ረኸበት ኣሜሪካ ነቲ ሓቂ ተቐቢላ ዲፕሎማሲያዊ ዝምድናኣ ከተመሓይሽ ጽዒራ እያ ሄርማን ኮሄን ኣብቲ እዋን ንኤርትራውያን ናብ ጠረጴዛ ዘተ ከም ዝመጹ ብምግባር ሓድሽ ናይ ተስፋ ብርሃን ፈጢሩ ነይሩ ኣሜሪካ ንኤርትራ ከም ሓንቲ ሓዳስን ተስፋ ዘለዋን ሃገር ጌራ ክትጥምታ ጀሚራ ነይራ ይኹን እምበር እቲ ስነ ሓሳባዊ ፍልያት ቀልጢፉ ተጋሂዱ ኤርትራውያን ነቲ ናይ ቃልሲ መንፈስ ሒዞም ክቕጽሉ ከለዉ ኣሜሪካ ድማ ናይ ሊበራል ዴሞክራሲ ስርዓት ክተኽሉ ክድርኽ ጸኒሓ እዚ ፍልልይ እዚ ንዝምድና ክልቲአን ሃገራት ዳግማይ ናብ ወጥሪ እትይዎ ሰላም ግን ፍልልያትካ ብምኽባር እዩ ዝመጽእ ኤርትራ ታሪክ ቃልሳ ከም መወከሲ ክትጥቀመሉ መሰላ እዩ ኣሜሪካውን ነዚ ታሪክ እዚ ብኣኽብሮት ክትሪኦ ይግባእ ታሪክ ቃልሲ ንናጽነት እዩ ነይሩ ሕጂ ድማ ቃልሲ ንልምዓት ክኸውን ኣለዎ ኣብ መፋርቕቲ ሰዓታት ዝምድና ኤርትራን ኣሜሪካን ናብ ዝለዓለ ጥርዙ በፂሑ ነይሩ ፕረዚደንት ቢል ክሊንተን ንፕረዚደንት ኢሳያስ ከም ሓደ ካብቶም ሓደስቲ ወለዶ መራሕቲ ኣፍሪቃ ገይሩ ይጥምቶ ነይሩ ኣሜሪካ ኣብ ኤርትራ ዓብዪ ቁጠባዊ ተስፋ ሪኣ ነይራ ኤርትራ ከም ሞዴል ሰምርኮሳን ብቕዓትን ትውሰድ ነይራ ሱዛን ራይስ እውን ኣብቲ እዋንቲ ናብ ኣስመራ ብምምጻእ ምስ መራሕቲ ኤርትራ ጥቡቕ ዝምድና መስሪታ ነይራ እቲ እዋንቲ ኤርትራን ኣሜሪካን ብሓባር ንዞባዊ ምርጋእ ክርሓዝ ዝኽእላሉ ዕድል ፈጢሩ ነይሩ ይኹን እምበር እቲ ወርቃዊ ዘመን ነዊሕ ኣይቀጸለን እቲ ኣብ 1998 ምስ ኢትዮጵያ ዝተወልዐ ደባዊ ኪናት ንኹሉ ነገር ዘራሪብዎ እዩ ኣሜሪካ ኣብቲ ኪናት ዝወሰደቶ መርገጺ ንኤርትራውያን ኣቐጢዕዎም እዩ ሱዛን ራይስ ድማ ካብ መሓዛ ናብ ቀንዲ ተጻባኢ ተቐይራ እዚ ታሪክ እዚ ዝምድናታት ክሳብ ክንደይ ተኣፈፍቲ ምዃኖም ዘርኢ ሰላም ኣብ ውልቃዊ ዝምድናታት መራሕቲ ጥራይ ክምርኮስ የብሉ ትካላዊ ዝምድናታት እዮም ንሃገራት ዘተኣሳስሩ ሎሚ እውን እንተኾነ ካብቲ ወርቃዊ ዘመን ዝተምሃርናዮ ትምህርቲ ሰላም ቀጻሊ ክንክን ከም ዘድልዮ ኣሜሪካ ንኤርትራ ከም መሻርክቲ እምበር ከም ተምሃሪት ክትሪኣ የብላን ኤርትራውን ኣሜሪካ ከም መሓዛድ እምበር ከም ጎይታ ክትሪኣ ይግባን ካብ 2009 ጀሚሩ ኣብ ልዕሊ ኤርትራ ዝተነበረ እገዳ ንዝምድና ክልቲአን ሃገራት ናብ ዝኸፍአ ደረጃ ደፊእዎ እዩ ሱዛን ራይስ ከም ኣምባሳደር ኣሜሪካ ውድ ሕቡራት ሃገራት መጠን ነቲ እገዳ ንምሕላፍ ዓቢ ተራ ተጻዊታ እያ ኤርትራ ንኣልሸባብ ትድግፍ ኣላ ብዝብል ዘይተረጋገጸ ክሲ ንልዕሊ 9 ዓመታት ተገሊላ ጸኒሓ እዚ እገዳ እዚ ንቁጠባ ኤርትራን ህዝባን ከቢድ ጉድኣት ኣውሪዱሎም እዩ መራሕቲ ኤርትራ ነዚ ከም ዲፕሎማስያዊ ውግእ ኣሜሪካ ገይሮም እዮም ዝሪእዎ እቲ ጠጣረን ጽልእን ድማ እናዓበየ ኸይዱ ኣሜሪካ ነቲ እገዳ ከም መሳርሒ ጸቕጢ ክትጥቀመሉ እንከላ ኤርትራ ድማ ዝያዳ ናብ ተነጽሎ ኣትያ እዚ መድረኽ እዚ ንኽልቲኦም ወገናት ዘርባሕ ይነበረን ተነጽሎ ንዞባዊ ምርጋእ ኣየገልግልን እዩ ኤርትራ ኣብ ክንዲ ምስ ዓለም እትሰርሕ ብውሽጣ ክትዕጾ ተገዲዳ እዚ ጸላም መድረኽ ኣብ 2018 ተዛዚሙ እዩ ሎሚ ግን ካብቲ ታሪክ ተማሂርና እገዳ ፍታሕ ከም ዘይኮነ ክንርዳእ ይግባእ ሱዛን ራይስ ታሪክ እያ ሕጂ ግን ሓድሽ መድረኽ ማሳድብሎስ መጽኡ ኣሎ ዝሓለፈ በደል እናቖጸርካ ምቑጻም ዘይኮነስ ንሰላም ዝኸውን ሓድሽ ገጽ ምኽፋት ይዘሊ
ኣብ 2018 بتوقسهم كتل صحفي قديات وصعي أمريكا دونالد ياماموتو حدش ناي سلام تسفات رأي نيرو ياماموتو نابس مرا بمخاد مس بريزيدنت إسياس تزراريو زدما نتينا 10 عامات تقاريص زنبري لعلواي دبلوماسياوي ركبات داغم أبرابيرو اتأجد كل علن مس إثيوبيا سلام كوردن أمريكا ووتاو ترى تتصويتها ኤርትራውያን ነዚ ምንቅስቃስ እዚ ብተስፋ የምርዮሞ ይኹን እምበር እቲ መስርሕ ቀጻልነት ኣይነበሩን ኤርትራ ውግእ ትግራይ ምስርዓት ብልጽግና ወጊና ኣብቲ ውግእ ምስ ተሳተፈት መምሕዳር ባይደን ንሓላፍት ጸጥታን ምክልኻልን ኤርትራ ቁጠባውን ዲፕሎማስያውን ማዕቀብ ገይሩሎም እቲ ውሳኔ ንመራሕቲ ኤርትራ ሰንቢድዎም ነባሪ ሰላም ቀጻልነት ዘለዎ ፖሊሲ እዩ ዘድልዮም ያማሞቶ ዝጀመሮ ስራሕ ሎሚ ማሳድ ብሎስ ኩዶ ይኽእል ኣሜሪካ ንኤርትራ ብሓቀኛ ሽርክነት ክትቀርብ ኣለዋ ኤርትራውን ነቲ ዝርአ ዘሎ ናይ ሰላም ዕድል ብንቕሓት ክትጥቀመሉ ይግባእ ፖለቲካዊ ርክባት ከም ማዕበል ባሕሪ ዝገላበጥ ክኸውን የብሉን ርጉእን ዘተኣማምን ፖሊሲ እዩ ቀንዲ መንደቕን ሕመረትን ናይ ሰላም ዕርቀ ሰላም 2018 ዘርእየና ሓቂ እንተልዩ ምስ ጎራብቲ ኾነ ኣሜሪካ ሰላም ክመጽእ ከም ዝኽእል እዩ ሕጂ ድማ ካብኡ ዝበለጸ ሰላም ንምምጻእ ክትሰዓር ኣለዎ ሕጂ ብ2026 ማሰር ብሎስ ከም ፍሉይ ልኡኽ ምስ ኤርትራ ሓድሽ ዝምድናን ምፍጣር ይሰርሕ ኣሎ እዚ ምንቅስቓስ እዚ ብዎል ስትሪት ጆርናል ምስ ተቓልሐ ዓብ ተገዳስነት ኣሕዲሩ ኣሎ ኣሜሪካ ንኤርትራ ከም ሓንቲ ስትራቴጂካዊት መሻርክቲ ምርኣያን ሓቢረን ክሰርሓ ምድላን ነቲ ኣብ ማእከላይ ምብራቕን ቀይሕ ባሕርን ዘሎ ወጥሪ ከህድኦ ይኽእል እዩ ኤርትራ ብወገና ነዚ ሓድሽ ናይ ዲፕሎማሲ ንፋስ ብኽፉት ልቢ ክትቅበሎ ትርአ ኣላ ማሳድ ብሎስ ነቲ ዝሓለፈ ጸላም ታሪክ ቀይሩ ናብ ሓድሽ ናይ ስራሕ መንፈስን ምስጋር ይጽዕር ኣሎ እዚ ጽምዶ እዚ ኣብ ምክብባርን ሓበራዊ ረብሓን ዝተመርኮሰ ክኸውን ይግባእ ኣሜሪካ ንኤርትራ ከም ንግስቲ ቀይሕ ባሕሪ ክትሪኣ ኤርትራውን ኣሜሪካ ከም ዓባይ መሻርክቲ ክትቅበል ኣለዋ እዚ ሕጂ ዝርአ ዘሎ ዕድል ታሪክ ንምእራም ዝተዋህበ ዓብዪ ኣጋጣሚ ክልቲኦም መንግስታት ነዚ ዕድል እዚ ከይባኽንዎ ከዓ ሓላፍነት ኣለዎም ደጊም ፖለቲካዊ ኣንነት ቦታ የብሉን ረብሓ ህዝቢ ኤርትራን ምርጋእቲ ዞባን ቀዳምነት ክውሃቦ ይግባእ እዚ ምዕራፍ እዚ ንኤርትራ ካብ ተነጽሎ ንኸውፅኣ ዓበ ተስፋ ኣሕዲሩ ንዓሰርተታት ዓመታት ዝምድና ኤርትራን ኣሜሪካን ብሰንኪ ውልቃዊ ኣንነትን ስነ ሓሳባዊ ወጥርን ጅሆ ተታሒዙ ጸኒሑ እዩ መራሕቲ ኣብ ክንዲ ንረብሓ ህዝቢ ዝሰርሑ ኣብ ናይ ቃላት ውግእን ዲፕሎማስያዊ ምሰሓብን ግዜኦም ኣጥፊኦም እዮም ሎም ዓለምና ብቁጠባን ዓውሎማውነትን ናብ ሓንቲ ንእሽቶ ቁሸት ተቐይራትሉ ዘላ እዋን ብኣንነት ምንባር ትርጉም የብሉን ኤርትራ ከም ሃገር ክትዓቢ እንተኾይና ምስ ዓበይቲ ሓይልታት ብሰላም ክትነብር ኣለዋ ኣሜሪካ እውን እንተኾነ ኣብ ዞባ ሰላም ክሰፍን እንተደልያ ንኤርትራ ብኣኽብሮት ክትቀርባ ይግባእ ኣንነትን ሃገራት ይዕን እምበር የማዕብልኒ ፕሬዚደንት ኢሳያስ ከዓ ኣብዚ ብዕድመ ዝሽምግለሉ ዘሎ እዋን ሓደ ዓቢ ታሪክ ገዲፉ ክሓልፍ እንተደልዩ ንኤርትራ ምስ ዓለም ዘተዓረቕ ስራሓት ክስራሕ ኣለዎ እቲ ዝሓለፈ ጌጋታትን በደላትን ዝእረመሉ ግዜ ሕጂ ንህዝቢ ኤርትራ ዝኽሕስ ግብራዊ ናይ ድሕነትን ሕውየትን መንገዲ ምኽተል ሰላም ማለት መንብርካኽ ማለት ዘይኮነስ ንህዝብኻ ብልጽግና ምምጻእ ማለት እዩ ዋሽንግተን እውን ነቲ ኣነ ፈልጠልካ ዝብል ኣተሓሳስባ ገዲፋ ንኤርትራ ከም በቕቲ ሃገር ክትቅበል ኣለዋ ክልቲኦም ወገናት ልቢ ዕብዮም ክዘራረቡን ክሰርሑን ይግባእ ፕሬዚደንት ኢሳያስ ንኤርትራ ንነዊሕ ዓመታት መሪሕዋ እዩ ታሪክ ንኹሉ ሰብ ብዝሰርሖ ግብሪ ክፈርዶ እዩ ኣብዚ እዋን ኤርትራ ካብቲ ዘላቶ ተነጽሎ ወፂኣ ናብ ሕውየት ክትመጽእ ኩሉ ሰብ ይምን ኣሎ ፕሬዚደንት ኢሳያስ ከዓ ነዚ ሕጂ ምስ ኣሜሪካ ዝርአ ዘሎ ናይ ዲፕሎማሲ ዕድል ብምጥቃም ንኹሉ በደላቱን ጌጋታቱን ክእርም ይግባእ ንኤርትራ ናብ ናይ ሰላምን ዲሞክራስን መንገዲ ክመርሓ ዓብ ዕድል ተረሒሉ ኣሎ ንዓሰርተታት ዓመታት መስዋዕቲ ከፊሉ ናጽነቱን ልዕላውነትን ዘረጋግጽ ህዝቢ ኤርትራ ሰላምን ዕረፍትን ይግብኦ እዩ ፕሬዚደንት ኢሳያስ ከዓ ንዓመታት ኣሲርዎምን ሰዊርዎምን ዘሎ ፖለቲካዊ እስራት ክፈትሕ
قوام كتكبر سلاموي ديمقراسيوي مسجار ككايد تثبيت يقبر له مس أمريكا تقبر زمدنا دما نزخلو المسلات عبي مسارحي كخون يخلي إرترا دهر إسياسون كتكتصريا نسجن دهر حلفوتو بخمي كذكر كم زدلي بعلو كوسنا له نهزب زخاس مرحي خا نبارز غز قدف لومي سلام مفتار مالت نمصاي ولدو عبو ورشا مقداف مالتي أتي بفوستر دالاس تغاسي يفتحون أمريكا أب 2026 بحدش تسفاي حدث الله ملا دلاي سلامن معبال نسبخا مراحت إرتران أمريكان نزع الدلزي نسلامن بلصقنان كتقوملو يصوعوا له نهزب إرترا كاب دخنتن تنصلون زوص نمنسيات تسفا زهب نزوبا قرن أفريقيا مرقاء زوحس سراح كسراح تتقوان حجي سلام كاب بوليتيكاو أنتي عبي لمعات كاب كينات يبلد وتوم نزناي السلام تبقسو زعنكفو سباتنا تحساسباتاتن كا كخنن اللهم اصحف زي نقول لموغانات البعديوم نسلام كسرحو ززهاغر ناي سلام تصوعيتيو مصاي حزبتاتنا زوحاس انت تحبابيرنا طرايو دهاي إرترا